ዳርጋ ካብ ዕለት 25፣ 26 ኣትሒዘን ምስ ተጸግዓ እተን ኣሃዱታት ኣብኣ ክሳብ ዕለት 11 እየን ጸኒሐን። ሕጂ ቅድሚኡ እንታይ ገይረ ኣነ ማለት እዩ፣ እቲ ግመ ኣብ ታሕቲ ጥራሕ ክኸውን ስለ ዝኽእል፣ ከጋግየና ስለ ዝኽእል፣ ኣብቲ ዝበረኸ ቦታ ክኸይድ ኣለኒ ኢለ፣ ሕጂ ካብቲ ድሕሪ ክቦ ዝነበረ ቦታ ንእምባትኖጋ ዝበረኸ ቦታ ኣብኡ ሰጊረ እምባትኖጋ ደይበ ንርኢ። በዓል ወዲ ልብሱ ስለ ዝነበሩ መእዘዚኦም ኣብኡ ክልተ ሰለስተ መዓልቲ ምስኣቶም ንገብር፣ በቲ ሓደ ወገን ጸጋም ዘሎ ቦታታት ንርኢ፣ በቲ ሓደ ወገን ከኣ እቲ ኩነታት ናይ ክሊማ ንከታተል ንቕኒ ገለ ኢልና ኣብታ እምባትኖጋ። ሕጂ ዕለት 10 ናብ 11 ዘውግሕ ከባቢ 5:30 6 ርብዒ ክትደርስ ከላ ኩቤ ሃህ ኢላ። ደብዳብ ሽዑ ሓዊ ዝኾነ ደብዳብ ምስ ተጀመረ፣ ኣብኡ ከላ ክሳራታት እውን ብዙሕ ኣይነበሮም። ሽዑ መዓልቲ ናይ ቅድም እዩ ነይሩ ክሳራ እምበሪ፣ ኩላተን በብዘለዋ መሰስ ኢለን ኩለን እተን ኣሃዱታት ወፂና፣ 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 ወፂና ኢለን እታ ኩነታት ናይ ኩቤ ተወዲኣ። ብኣጠቓላሊ፣ ስርዓት ደርግ ኣብ ቀዳማይ መጠነ ሰፊሕ መጥቃዕቱ ብጸጋማይ ክንፊ ከባቢ ኩበ ብክፍለ ጦራት 19ን 17ን ምስ ክልተ ተደረብቲ ፍሉይ ኮማንዶ ብርጌዳት ንብራኸታት 1361ን 1584ን ክሕዙ ሸቶታት ተዋሂብዎም ሓያል ፈተነታት እኳ እንተገበሩ፣ ተመኪቶም ጥራይ ዘይኮነ፣ ህዝባዊ ሰራዊት ነቲ ውግእ ናብ ረብሑ ንምውዓል ክሳብ ዕለት 11 ወርሒ 3 1990 መሪር ኲናት ኣካይዱ። ኣብ ከባቢ ኩበ ዝካየድ ዝነበረ ምርብራባት ከቢድን ተጻዋርነት ዝሓትትን ስለ ዝነበረ፣ ሰራዊት ደርግ ካብ ፍርሂ፣ ተመክሮ ውግእ ዘይምህላው፣ ንዕላማኻ ካብ ዘይምጽናዕ ዝነቐለ፣ ብብዝሒ ወተሃደራት ነብሶም ባዕሎም እንዳኣቑሰሉ ካብቲ ውግእ ክእለዩ ይደልዩ ነይሮም። እዚ ፍጻመ ኣብ ኩለን ኣሃዱታት ሰራዊት ኢትዮጵያ ዝረአ እኳ እንተነበረ፣ ብብዙሕ ቁጽሪ ዝተኸስተ ግን ኣብቲ ካብ ኣዲስ ኣበባ ዝመጸ 17 ክፍለ ጦርን ኣብቶም ኣብቲ እዋን ከም መተካእታ ክሳራታቱ ናብ ምዱብ ኣሃዱታቱ ዝጸንበሮም ምልሻ ሰራዊት ከም ዝተራእየ ዕለታዊ ጸብጻብ ውግእ 5 መጋቢት 1990 ሰነድ ካልኣይ ኣብዮታዊ ሰራዊት ይገልጽ። ነዚ ተርእዮታት ንምዕጋት ድማ ኣሕሉቕ ስርዓት ደርግ ሰራዊት ኣኪቦም ነቶም ነብሶም ዘቑሰሉ ኣብ ቅድሚኦም እንዳረሸኑ ክዓግትዎ ጽዒሮም። እንተኾነ እዚ ፍጻመ በዚ እውን ደው ኣይበለን። ብየማን ከባቢ ርእሲ ዓዲ ድማ ካብ ኢትዮጵያ ዝመጸ 15 ክፍለ ጦር ምስ ተደረብቲ ኮማንዶ ብርጌዳት ሸቶታቱ ንብራኸ 1433፣ 1223፣ 1029 ማይ ጸሊም ክሕዙ ትእዛዝ ተዋሂብዎም ንሰለስተ መዓልታት ኣብ ዝተኻየደ ኲናት ተመኪቶም ጥራይ ዘይኮነ፣ ብጸረ መጥቃዕቲ ተሰናቢዶም ከም ዝርሕቁ ተገይሩ። ተጸጊዑ ዝነበረ ሰራዊት ጸላኢ ናይ ምውጋእ ብቕዓቱ ትሑት፣ እንትርፎ ጻዕቂ ደብዳብ ሞርታራትን መዳፍዕን ምፍጻም ከምቲ ዝድለ ኣይተቓወመን። ተደፊኡ ክሳብ እግሪ ብራኸ 1543 በጺሑ። ኣብ ብራኸ 1201 ዝነበረ ጸላኢ እውን ሓንቲ ካልእ ሓይሊ 2287 ከም ተጥቅዖ ተገይሩ። ብኣጠቓላሊ 15 ክፍለ ጦር ናይ ምውጋእ ብቕዓቱን ሞራሉን ትሑት ነይሩ። ንብረቱ ብፍላይ ፈኲስ ብረት ብመጽዓኛ ከይተረፈ ጠርኒፉ ክወስዶ ምኽኣሉ ግን ብኣወንታ ዝረአ መዳያት ነይርዎም። ካብ 10ይ ክፍለ ጦር ብርጌዳት 126፣ 503 ካብ ምራራ ብዕለት 1 ወርሒ 3 1990 ናብ መንተብለን ሰሎሙናን ተንቀሳቒሶም ብቐሊል ተጸፊዖም ተመሊሶም። ኣብቲ ናይ ርእሲ ዓዲ ዝነበረ ኩነታት ጸላኢ ዘይኮነ ተዋጊእና፣ ዳርጋ ባህሪ እዩ ተዋጊእና ኢኻ ትብል ትኽእል። ምኽንያቱ ኣዝዩ ጨፋፋቕ እዩ። ኮፍ ኢልካ ኢኻ ትሓድር። ምንቅስቓስ የብሉ፣ ገለ የብሉ። ተኸድካ ኸዓ ትወድቕ። ከምኡ እዩ ነይሩ። ዕለት 3 ኣብ ርእሲ ዓዲ ኢና ተዋጊእና። እዚ ርእሲ ዓዲ ክንብሎ ከለና ግን ርእሲ ዓዲ፣ ሰብርሰገ፣ ርእሲ እምባደርሆ ኣብዚ ከቢድ ምርብራብ ኢና ገይርና። እቲ ዕላማ ድማ ነቲ ጸላኢ ዝገብሮ ዝነበረ ወፍርታት ምዕጋት እዩ። ኣብዚ ኸዓ ብዙሕ ስራሕ ሰሪሕና፣ ብዙሕ ዋጋ ከፊልና። ወርሒ 3 ንድይብ ግራት ኣውሊዕ ብጣዕሚ ኣሸጊሩና። ንግራት ኣውሊዕ ክንድይብ ምስ ሙሉእ ኣጽዋርና፣ እታ ዝኸፍአት ነገር ዝረኸብናያ እቲ ናይ መጽዓኝ፣ እቲ ናይ ጉልበት ጸገም እዩ። ምስ ሙሉእ ቡምባና፣ ምስ ሙሉእ ተኳስን ተተኳስን ክንድይብ ኣይከኣልናን። ሸታሕታሕ ይብል። ኩሉ ነገር ክትርኢ እንከለኻ እቲ ሰብ ምስ ጾር እዩ ዝቃለስ። ምስ 300 ጥይት ኣለዎ። ካብ ዝገርመካ ዕጥቂ ናይ ኣጋር ከቢድ ብረት 300 ጥይት ናይ ከላሽን ኣለዋና። ምስ ከላሽን ናቶ እንተኾይኑ ከም ሰብና 250 ወይ 200 ዕጡቓት ኢና ንሕና። እዚ ንቡር ዕጥቂ፣ እቲ ንቡር ዕጥቂ ኣሎ። ብሬንን ኣርበጅን ጥራሕ ኢና ዘይነዕጥቕ። ንሱ ኣብ ግዜ ኣጋር ንኣትወሉ እዩ ዝዕጠቕ። ምስዚ ኩሉ ሸታሕታሕ መታሕታሕ ለይቲ ደይብና ሰዓት 7 ዋላ ሓንቲ ክንርኢ ንኽእልና፣ ኣዕሪፍና ደኺምና ስለ ዝነበርና እንዳ 85 ጸኒሖምና ደቂስና ወጋሕታ እቲ ክንገብሩ ዝግብኣና ክንሕዙ ዝግብኣና ቦታታት ሒዝና። ጎቦ ክትወጾ መሸም እዱግ ነይረነና፣ ኣባቕል ነይረነና፣ ገለ ሸታሕታሕ እንዳልካዩ ብጣዕሚ ከቢድ እዩ። ኣልወት ሳልሕ ሕጂ ላዕሊ እዮም ወፂኦም ዘለዎም ወርጣ ርዕጆም። እቲ 107 ሕጂ ከኣ ነብቲ ታሕቲ ሒዝና ነይርና። ፈሊና ንሃርም ነይርና 107። 107 ናብ ደልካዮ ዝኣቱ። ብክሻፋ ዝገበርካዮ ብሻምብቆ ጌርካስ ናብ ጸላኢ እንድሕር ሰይድካዮ ከም ተንሽን ኣብ ዝኾነ ይኹን ክወቕዓልካ ክእል እዩ። ሓይሊ ኣየር ኢትዮጵያ ብምኽንያት ኩነታት ኣየር ካብ ምራራ ክሳብ ዓዲ ሮሶ ሰሜናውን ደቡባውን ባሕሪ ብግመን ደመናን ይሽፈን ስለ ዝነበረ ደገፍ ነፈርቲ ውግእ ድኹም እዩ ነይሩ። እንተኾነ ንእሽቶ ግመ ክፍት ኣብ ዝበለሉ ተጸዊዐን ደገፍ ይህባ ነይረን። ዕለት 1 ወርሒ 3990 ሚግ 23 ሸሞንተ ግዜ ተመላሊሰን ካብ በዓረዛ ሰሜናዊ ምብራቕ ናይ ህዝባዊ ግንባር መከላኸሊ ደብዲበን። ሚግ 21 ሸሞንተ ግዜ ተመላሊሰን ኣብ ብራኸ 458 ዝነበረ ዙ 23 ንምዕናው ደብዲበን። ካብ ደጎሊ ንደቡብ ሰለስተ መካይን ርእየን እውን ደብዲበንአን። ካብ በዓረዛ ንደቡብ ዝነበረ ተሓዛ እውን ደብዲቦም። ናብዚ ጸረ ነፈርትን ጸረ ታንክን ዝበሃል ኣሃዱ ኣብ ቅድሚ ባጽዕ ዝቖመ፣ መጀመርያ ቅድሚ መጥቃዕቲ ባጽዕ ስትሬላ ቅድም ዝበሃል ተማሂርና ኢና 86፣ ከም ስራሕ ግን ኣብ ኣገልግሎት ብዙሕ ኣይወዓልናን። ድሓሪ ግን ኣብ ድሮ ባጽዕ 10 ሰባት ተዋጺእና ኣብ ናቕፋ ንሓደ ወርሒ እዚ ናይ ጸረ ነፈርቲ ናይ መንኩብ ስትሬላ ተማሂርና ማለት እዩ። ብድሕሪኡ እቲ ኣጽዋር መጺእና ዓጢቕና፣ እቶም ዝበዛሕና ንባጽዕ ሓደ ክልተ ቃታ ብቃታ እዩ ንሱ ብጉጅለ እዩ። ከክልተ ሰብ ኢና ንዓጥቆ። ካልእ ኣሃዱ ዘመሓድሮ ነገር የለን። ኩላህና ሓለፍቲ ከለና ሓለፍቲ መሳርዕን ሓለፍቲ ሓይልና ሙሉና 10 ኢና። ግን ባዕልና ኢና ንትኩሶ። ክንትኩሶ ከለና፣ ንስኻ ናይ ውልቅኻ ትእዛዝ እዩ። ሓንቲ ነፈርቲ ትመጽእ፣ በየን ተጥቅዓ፣ በየን ትከላኸላ ናትካ ጉዳይ እያ። ብድሕሪኡ ዕለት 8 ኣይተኮስናን ኩላህና። ዕለት 9 ኣብታ ፎርቶ ክትተሓዝ ኮላ ልክዕ ሰዓት 8 ከባቢ ክኸውን ኣነ ተኩሰ። ምናልባት 90 ካብ ሚእትስ ክሃርማ ኢለ ተኩሰያ። ጽቡቕ ከማን ከይዳ። ግን እንታይ ነይሩ? ብራቕ ጸሓይ ስለ ዝነበረ ልክዕ እንታይ ኣሎ እቲ ሚሳይል ናይ ሙቐትን ናይቲ ጩራ ናይ ነፈርትን ጠባይ ኣለዎ። እታ ነፋሪት ግን እንዳኸደት እንታይ ገይራ ኣንግል ተጠውያ ንጸጋም። እዚ ሚሳይል ንምብራቕ ከይዱ፣ ነፋሪት ከኣ ንሰሜን ከይዳ። ተሳሒታ። ብዝኾነ ጽቡቕ እዩ ተባሂሉ፣ በዓል ቃሩራ መጺኦም፣ ኩሎም ኣብኡ ነበሩ ሓለፍቲ፣ ጽቡቕ እያ እዚኣ ፈተነ፣ ጥራሕ ተኸተልዋ፣ ሰዓብዋ፣ ገለመለ ኢሎምና፣ ሞራል ሂቦምና። ንሕና ብዝኾነ ውሽጣዊ ተሰሚዕና፣ ከይዳ፣ ክንደይ ሚልዮናት ተባሂሉ፣ ቁሩብ ክስታይ ጌርና። ዕለት 2 ወርሒ 3 1990፣ ኩነታት ኣየር ኣብ ግንባር ጊንዳዕ ከም ልሙድ ብግመ ዒፍዒፍታን ተሸፊኑ እኳ እንተርፈደ፣ ኣብ ከባቢ ሰዓት 13 ባዶ ባዶ ንዝተወሰነ ግዜ መሬት ጽሕዩ ስለ ዝኸፈተ፣ ኣብ ግንባር ጊንዳዕ ዝነበረ እዚ ሰራዊት ነፈርቲ መጽየን ደገፍ ክገብራሉ ብዝጸውዐን መሰረት ደገፍ ንምሃብ እንዳደብደባ ከለዋ፣ ካብ ኣህዱታት ጸረ ነፈርቲ ህዝባዊ ግንባር ብዝተተኮሰ ጥይት 13.2 ዝቑጽራ ሚግ 23 ኣውሮፕላን ተሃሪማ ሓዊ ክትነድድ ስለ ዝጀመረት፣ ሃዲመን ክኸዳ ጀሚረን። ኣብ ከባቢ ኣስመራ ክበጽሓ ከለዋ፣ መራሒ ናይታ ትነድድ ዝነበረት ነፋሪት ሌተናል ኮሎኔል ክንፉ ሃብተወልድ ዘሊሉ ክድሕን ከሎ፣ ምስኡ ሓቢሩ ዝበርር ዝነበረ ኮሎኔል ጥላሁን ቦጋለ 2294 ዝቑጽራ ሚግ 23 ሒዙ ምስታ ትነድድ ዝነበረት ስለ ዝተጋጨወ፣ ንሱን ነፋሪቱን ተቓጺሎም፣ ክልቲኦም ነፈርቲ ኣብ ከባቢ ጸሎት ተኸስኪሶም ወዲቖም። 1500 ክሕግዘና ስለ ዘይኮነ፣ ጎቦ በሪኽ ጎቦ ንረኽበሉ ቦታ ኢና ክንደሊ ነይሩና። ዝበዝሕ መዳፍዕና ከኣ ኣብዚ ከባቢ ዓዲ ዕለ፣ ከባቢ ማይ ውዑይ፣ ገለመለ ስለ ዝነበረ፣ ትሕቲ ጋሕተላይ ስለ ዝነበረ፣ ንዕኡ ክሃርም ዝመጽእ ነፋሪት ክዘውር ከሎ ናባና ክሓልፍ እዩ ኢልና ኣብ ድግድግታ ኢና ደይብና፣ ክልቲኤን የማንን ጸጋምን ናይቲ ጽርግያ ዘለዋ ጎቦታት። ኣብታ ደቡባዊት ዝነበረት በራኽ፣ በዓል ውጩ፣ በዓል ቻይና ዝነበሩዋ፣ ዑቕባ ገርግሽ ማና ደይቡ፣ ኣብታ ሓንቲ ኸኣ ኣነን ወዲ ኸረንን ነርና። ኣብዛ ቦታ እዚኣ ምስ መጻእና፣ ቀዳምነት ኩለን እተን ኣቐዲምና ተኮስናየን ናይ ቻይና ስለ ዝነበራ፣ እስኪ እዚ ናይ ሩስያ ኸኣ ንፈትኖ፣ ናይ ሶቭየት፣ ናይ እንዳ ጋራንግ ንፈትኖ ኢልና፣ እታ ቀዳመይቲ ወዲ ማና በቲ ናይ እንዳ ጋራንግ እዩ ሃሪሙ። ሓንቲ ነፋሪት ዓዲ ዕለ ሃሪማ ናባና ገጻ ስለ ትመጽእ ዝነበረት ተኩሱላ፣ ብምጭርኣ ሃሪምዋ። እቲ ድራግ ሹት ክወርዳ ከለዋ ዝዝርግሐኦ፣ ንሳ ኣብ ድግድግታ ትሕተና ታሕቲ ገጻ ወዲቓ። ነፋሪት እናተጸበናያ ግን ኣትያ ኣስመራ። ዓይንና ክሳብ ዝቑልዕ ርኢናያ ክሳብ ቢዘን ትሓልፍ። ኣብ መወዳእትኡ ግን ኣብ ኣስመራ ምስ መጹ፣ እቲ ዝተሃርመ ምስ ቡምብኡ እዩ ነይሩ። እቲ ካልኣዩ ተኩሱ እዩ። ዋላ ንወዲ ማና እውን ተኩስሉ እዩ። ኣብቲ ፍርቂ ጎቦ እዩ ሃሪሙ እምበር ተኩስሉ እዩ። ርእይዎ እቲ ሚሳይል ክወጽእ ከሎ። ሕጂ እዚኦም ምስ ከዱ ኢጀክት ግበር ይብሎ ነይሩ። ንጠር ግደፋ እታ ነፋሪት ይብሎ ነይሩ። እሞ ቡምባ እንዲ ዘለኒ ፈንዎ እንደብኡ ኣብ መንጎ ህዝቢ እንዲ ገለ በሃሉ ነይሮም። ክልቲኦም ሌተና ኮሎኔል እዮም ነይሮም። ኣብ ድግድግታ፣ ዑቕባ ገርግሽ ማና መጀመርያ ነፋሪት ሃሪምዋ። ሕጂ እቲ ራግ ኣሎ፣ ከምዚ ጃንጥላ ዝመስል ብድሕሪኣ ክሳይ ትገብሮ፣ ንሱ ተቖሪጹ ምስ ወረደ ንርእዮ ነርና። እንታይ ደኣ እዩ ተቖሪጹ ገለ ኢልና። ብዝኾነ ግን እታ ነፋሪት ኣስመራ ምስ ከደት፣ ክልተ ነፈርቲ እየን ነይረን። ኣብ ኣስመራ ምስ ከዳ ሕጂ እቲ ዝተሃርመ ፈኒ ገዲፍዋ ነታ ነፋሪት፣ ንሱ ኣብ ጃንጥላ ገይሩ ክወርድ ከሎ፣ እቲ ጥዑይ ከኣ ምስኣ ተቓጺሉ፣ ክልቲኤን ብሓንሳብ ወዲቐን ኣብ ኣስመራ ማለት እዩ። ድሕሪኣ እውን ኣነ ሃሪመያ ኣብ ድግድግታ፣ ኣብ ድግድግታ ተሃሪማ ኣብኣ ወዲቓ ኣይከደትን ንሳ። ዓድሮሶ እውን ከለና፣ ስዉእ ኣድሓኖም ሃይለ ኣብ ኢንገል ዝሃረማ ነፋሪት ኣብ ዓድሮሶ ኣብታ ታባ 1882 ኣብኣ ከለና ክንሃርማ ኢልና ምስ ተዳለና፣ ኣጋጣሚ ንሳ ተቓጺላ ኣብታ ልዕሌና። ሓቲተዮም ንበዓል ወልደንኪኤል፣ ንበዓል ኣድሓኖም ሃይለ ኣብኡ ከም ዝሃረምዋ ኣረጋጊጽና፣ ኣብኡ ከላ ነዲዳ ማለት እየ። ኣብዚ ከባቢ ማይ ሓባር ካብኡታት ኣይሓለፈትን። ብድሕሪ እውን ሓንቲ እውን ተኩሰ ክሳይ ገይረያ ነይረ፣ ሒዛታ ከይዳ ተሃሪማ ማለት እየ። ብዳሕራይ ግን ከም ተቓጸለት ሓቢሮምና። ጠቕላላ 10 ብረት 52 ሚሳይል ተኩሱ ብምሉኡ ማለት እዩ። ካብኡ 38 ዕላማ ወቒዑ፣ 14 ከዓ ገሊኡ ተሳሒቱ ገሊኡ ዓኪሱ ማለት እዩ። ብድምር 52። ካብዚ እተን ትሽዓተ ዝተሳሕታ እየን፣ እተን ኣርባዕተ ዝዓከሳ፣ እታ ሓንቲ ከዓ ዝወደቐት እያ ማለት እዩ። ካብዚ ፈላሊና ክንሪኦ ከለና ሸሞንተ በዓል ቻይኒስ ኣብ ጋሕቴላይ ዘንደድወን እየን ብሚሳይል ማለት እዩ። እተን 21 ንጎላጉል ዝኸደ ሸውዓተ ሚሳይል ዘንደደን ታንክታት እየን። ረሻሽ ከኣ ኣለወን፣ ገለ ከኣ ኣምፊብያን። እተን 11 ከኣኒ ኣብ ምክልኻል ጊንዳዕ ዝነዳ እየን። ካብ ዓዲ ሮሶ ስጋብ ክሳድ እምባደርሆ ተዘርጊሕና ስለ ዝነበርና ጸረ ታንኪ ኣብ ኩሉ እዩ ተሳቲፉ ነይሩ በብኣሃዱ። ሕጂ ብዚ ዝብለካ ዘለኹ እቲ ብርጌድ ኮይኑ ዝቆመሉ እዋን እዩ። ስለዚ እታ ናይ ፈንቅል ከምዛ ዝብለካ ዘለኹ 52 ሚሳይል ተኩሱ፣ 38 ሃሪሙ፣ 14 ከዓ ስሒቱ። ኣብ ምቕያር ናይቲ ኩነታት ኣዝዩ ወሳኒ ተራ እዩ ተፃዊቱ ክንብል ንኽእል ኢና። እዚ ከምዚ ኢሉ እንከሎ፣ ህዝባዊ ግንባር ንናይ ጸላኢ መጥቃዕቲ ንምጉንዳብን ንመዓርፎ ነፈርቲ ኣስመራ ኣብ ውጽኢት ርሕቀት ተኹሲ ዝኣትወሉ ኩነታት ንምፍጣርን፣ ብጸጋም ግንባር ቢዘን ኣብ ዓዲ ሮሶ ተሰሊፉ ዝነበረ ክፍለ ሰራዊት 88 ብዕለት 2 ወርሒ 3 1990 ኣብ ልዕሊ ብርጌድ 134 ናይ 24 ክፍለ ጦር ሓያል መጥቃዕቲ ፈንዩ። ዓረዛ ምስ ሓዝናያ ቀጥታ ቀልጢፍኩም ወሪድኩም ንደቡብ ተጠወዩ። ኣብ ማይ ድማ ናይቲ ዝነበረ ውግእ ገምጋምና ምስ ገበርና፣ እቲ ክፍለ ሰራዊትና ሓንቲ ቦጦሎኒ ኣብ ማይ ድማ ገዲፉ፣ ብምሉኡ ብትግራይ ኣቢሉ ብደቡብ ቆሪጹ ንዓዲ ሮሶ ይኸይድ። ኣብ ማይ ጓላ ማካይን ተሰቒልና ሽራራ ኣቲና። ኣብ ሽራራ ሓዲርና ንጽባሒቱ ሽረ ኣቲና። ብሓደ ኢና ሰለስቴና። ብትግራይ ዓዲ ኣቡን ውዒልና፣ ካብ ዓዲ ኣቡን ብግሩ ስርናይ ጌርና ዛዓረ ኣቲና። ካብ ዛዓረ ኸዓ ንመን ኢኻ ትብሎ ብማይ ሰራው ጌርና ንጽንዓ ደግለ፣ ካብ ጽንዓ ደግለ ኸዓ ንባት ንጓ ኢና መጺና። ቀንዲ ከዓኒ ካብ ዓረዛ መጺኻ በየን ኢኻ ክሰግር? ሓደ ክፍለ ሰራዊት ሙሉእ ምስ ክፍልታቱ ተደረብቲ ምስኡ ዘሎ ኣታሽ በየን ትሰግር? ሰገነይቲ ኩሉ ሒዝዋ ኣሎ እስካብ በዓል ድግሳ። ድግሳ ሒዝዋ ኣሎ። እንዳ ሒሻ ሒዝካ ንዓዲ ቀይሕ ሒዝዋ ኣሎ። መንጎ ኢኻ ትሰቱ ክፍለ ሰራዊት ሙሉእ። እሞ ዝሓዝካ ሒዝካ ኣርክብ ይከኣል። ንደቡብ ክንጥወ ከለና ካብ ጎሮ ስርናይ እታ ስለያ መስርዕ ቀልጡፍ እያ ተባሂላ፣ ጽርግያ ማይ ሰራው ክትጽናዕ ኣለዋ ተባሂሉ። ጽርግያ ማይ ሰራው ይሓድር ዶ ጸላኢ ኣይሓድርን ክጽናዕ ተባሂሉ፣ ካብ ጉሮ ስርናይ ተበጊስና ብዘይ ዕረፍቲ ዓዲ ደበነ ኢና ኣቲና፣ ዓዲ ደበነ። ሕጂ ጽርግያ ማይ ሰራው እንተረኣናዮ፣ ድግሳ ከባቢኣን መዓስከር እዩ፣ ዓቢ መዓስከር። ማይ ሰራው ግን ኣይሓድርኣን እየን። ከምዚ ይሓድራ ከዓ ኣረጋጊጽና ማለት እዩ። ሕጂ የለዋን፣ ውዒለን እየን ዝኸዳ ዘለዋ ምስ በልናዮ፣ በቲ ኢልካ በቲ ግን ዋላ እንተሓደረ እውን ሽዑ ክጠሓስ ተሓሲቡ ነይሩ። እቲ ክፍለ ሰራዊት ብምሉኡ ሰዓት 5 ዝእዋን እዚስ ኣብቲ ጽርግያ መጺና ኣለና። መዓት ገመል፣ መዓት በቕሊ፣ መዓት ሰራዊት እዩ። ኣብ ድግሳ ኮይኑ ከምዚ ኢሉ ይርእየና ኣሎ ሕጂ እቲ ጸላኢ። ሕጂ ንሱ ሰራዊት ምስ ሓለፈ፣ ቀጥታ ንሕና ንቕድሚት ኢና ሓሊፍና። ኣብ ዓሊ ገደ ኣብኡ መበገሲና ጌርና ናብቲ ዓዲ ረሶ። መጀመርታ 36 ንእንዳ ሰብዓ ንኩበ ወገን ተጸጊዕና ክንኣቱ፣ 35 ከኣ ቅድሜና ቀዲሞም ነቲ ቦታታት ስለ ዝፈልጥዎ ንዓዲ ረሶ ሓሊፎም ኣብኡ ጸኒሕዎም ጸላኢ ንዕኡ ከጥቅዑ ጸኒሖምና። ንዓና እውን ናብኦም ተደረቡ ተባሂልና ናብኦም ብየማኖም ተጸጊዕና ማለት እዩ። 35፣ 37 ብርጌድ ብዓሊ ገደ ካብ ንጸጋም ካብቲ 35 ሒዛቶ ዝነበረት ንጸጋም ኣትዮም ነይሮም። እቲ ግንባር ሽዑ ጫፍ እዩ፣ ጸጋማይ ጫፍ እዩ ዝበሃል። ድሕሪ እዚ ግን ናይ ክልተ ሰሙን ኸውን ኣብኡ ምርብራብ ምስ ቀነየ፣ ነቲ ኣገዳሲ ዝበሃል ቦታታት ንዓላ ንዓዲ ረሶ ዘቐልቅል ኣገደስቲ ቦታታት ክንሕዝ ክንቆጻጸር ክኢልና፣ ጽቡቕ ቦታ ሒዝና ድማ ተኸላኺልና ማለት እዩ። ጸላኢ ብዓሊ ገደ ቆሪጹ ንኹቤ ጸጋም ገዲፉ ብዓዲ ረሶ ኣቢሉ በቲ ጀርዲን ፍላንሳ ኣቢሉ ተኺሉ ሩባ ሩባ ታባታት እናሓዘ ከምዚ እናገበረ ነቲ ሩባ እናሓደገ ተኺሉ ንዊዓ ገጹ ወሪዱ። በዚ ርዳእ ተባሂሉ ብዝኾነ መቸም እታ ክፍለ ሰራዊት ተዓዊታ፣ እታ ብርጌድ እንዳ 36 ከብኪባ ካብኡ እናተዋገአት መዓት ግመ እዩ፣ መዓት ዱር እዩ። ናይ ብሓቂ፣ ናይ ብሓቂ ርድመካ እዩ ተጋዲልና። ሓደ ሓሚቐ ወይ ድማ ሰኒፈ ዝብል የለን። ጓል ይኹን ወዲ ተኣምር እዮም ሰሪሖም። ኣብ ዓዲ ረሶ እኮ ተኣምር እዩ ተሰሪሑ። ብርጌድ 35፣ ብርጌድ 36፣ ብርጌድ 37 ኮይኑ ኣዘዝቱ ዳልን ወዲ ልብስን እዮም፣ ነቲ ክፍለ ሰራዊት ማለት እዩ። ዓዲ ረሶ ትሕቲ እንዳ መርዓውቲ ምስ ወረድና ንሕና ንፈልጦ ኢና። እዚኦም 36፣ 5 ንፈልጥዎ እዮም እቲ ቦታ። ብረድዮ ንራኸብ ምስ በዓል ኢነትረ መስለኒ፣ ምስ ኢነትረ ኢና ንራኸብ። ኣብ ከምዚ በጺሕኹም ዶ ብለና፣ እወ ማይ ኣሎ ብል፣ ማይ ጽምኢት ከፊእና ኣይንፈልጦን ኢና፣ ግመ እዩ። ወሪድና። ሕጂ ምስ ወረድና ኩሎም መጺኦም ኣዘዝትና፣ ወዲ መረስዕ መጺኡ፣ ኣዛዚ ብርጌድና እዩ። ሚኪኤለ መጺኡ፣ ወዲ ኣንጤኖስ መጺኡ፣ ንግሆ ተራኺብና ንኹሎም ኣዘዝቲ ቦጦሎኒ ከርእዩና ኢሎም ቦታ ነጥቅዓሉ፣ እቲ ጃህና ክንፈልጥ ምስ ኣብ ሓደ ጎቦ ምስ ወጻና፣ እቲ ጎቦታት ሳይገብሮን እየ። ንግሆ ምንቅስቓስ ዝገበረ ሓይሊ እንዳረኣና ከለና ኩልና ጎሚዳ፣ ሚኪኤለ፣ ወዲ ኣንጤኖስ ኣብታ ታባ ንግሆ ብርህ ኢላ ብድሕሬና ሸጠጠጥ ኣብሉና። ኣቴናና ግመን ገለን ኣብኡ ብትንትና ቢሎምና ንዓና። ድሓር እሶም ናብ መእዘዚኦም ውረዱ ገለ ተባሂልና፣ መእዘዚኦም ከይዶም እቶም ኣዘዝቲ በራጊድ። እታ ቦጦሎኒ ናህና ኣብ እግሪ ነይራ፣ ጉየ ጉየ ምጻእ ኢለዮ። እታ ቦጦሎኒ እቲኣ ኸኣ እታ ተጥቅዕ ጀመረት፣ ብብርቱዕ ተጠቒዓ ጀሚርና፣ በዚኣ ጀሚራ ኣብ ዓዲ ረሶ። እንዳ በለስ ትበሃል ተረተር ነይራ፣ 37 ብርጌድ ተመዲባታ፣ ወዲ ሰረቐ ዝበሃል መራሕ ጋንታ ተሰዋኣላ ምሸት። ሕጂ መራሕቲ ብርጌድ መጺኦምና። ሕጂ ብኣ ሓዲሮም ቦታ ክርእዩ እዮም መጺኦም። ይምጠጥ ስለ ዝነበረ ንደቡብ ገጹ፣ ንሕና ኸኣ ኣብታ በረኻ ስለ ዝነበርና፣ ብደቡብና ዝነበረት ሓንቲ በላሕ ታባ ኣብኣ ኮይነን ይትኩሳልና። ንግሆ፣ ንግሆ ሚዳ ኣብዚኣ ተሃርሙ መራሕ ብርጌድ። ጸላኢ ብሩባ ዓዲ ረሶ ብሓባር ወሪዱ፣ ብሩባ ሩባ ፈንጢሱ ንባጽዕ ንምእታው ከም መደብ ሒዝዎ ስለ ዝነበረ፣ ካብቶም ቀዲሞም ዝነበሩ ናተይ ቦጦሎኒ ነይራ ቀዳመይቲ። ኣብ ዓዲ ረሶ። ኣነ ስለ ዝፈልጦ ነበርኩ እቲ ቦታ፣ ቀልጢፍና እውን እታ ብርጌድና ቀጥታ ቀልጢፍኩም ቁረጽዋ ስለ ዝተባሃልና፣ ኣነ ቀልጢፈ ድፋዕ ክሕዝ እናልኩ ጸላኢ ቀጥታ ቀዲምኒ ኣብ ዓዲ ረሶ። ሕጂ እታ ታባ ፈፍርቅና ሒዝናያ። ሓንቲ ሓይሊ ምስ ኣሕለፍናያ፣ እሱ ሓይሊ ኸውን ደይቡ፣ ናህና ሓንቲ ሓይሊ ደይባ። ሕጂ ነቶም ዳሕሮት ኣጆኹም ቀልጥፉ እንዳበልክዎም ከለኹ፣ እታ ካልኣይቲ ሓይሊ ቀልጢፋ ዝወፀት ምስ ጸላኢ ገጢማ፣ እቲ ዝባን ዓድረሶ። እሳ ምስ ገጠመት ሕጂ ኣብኣ ክልተ ብሉጻት፣ ሓደ ኣዛዚ ሓይሊ ደስበለ በየነ ይበሃል፣ ሓደ ነጋሽ ወዲ ነብሻይ ንብሎ፣ ብጣዕሚ ሓያላት ሰብኡት ኣብኣ ከፊልና። እተን ክልተ ሓይሊ ቀልጢፈን ስለ ዘርከባ ንጸላኢ ከነጽድፎ ክኢልና። ኣጽዲፍናዮ፣ ድፋዕ ሒዝናያ። ኣብኣ ከቢድ ምርብራብ ሙሉእ ለይቲ ክንገብር ሓዲርና። ኣስታት ሽዱሽተ ግዜ ሃጂምና ሙሉእ ለይቲ። ኣብ ዓድረሶ ከቢድ ስራሕ ተሰሪሑ እዩ። ሓድሽ እቲ ድፋዕ፣ ኣብዚ ሓድሽ ድፋዕ ዝኾነ ሓገዝ ኣይነበሮ። ንኣብነት ንሕና ሕጂ ብርጌድ 36 ጫፍና ካልኣይቲ ቦጠለኒ ምስ ኩበይ ኣሲራ፣ ናህና ቀዳመይቲ ቦጠለኒ ኸዓ ኣብቲ ተረትር፣ ሳልሰይቲ ቦጠለኒ እውን ምሳና ኣብኡ። ከቢድ ስራሕ ኣብኡ ዝተሰርሐ፣ እቲ እንዳ ቡምባ ዝበሃል ዕርፍቲ ዘይብሉ ውግእ ለይትን መዓልትን ምጭፍላቕ ዝነበረሉ እዩ። ሓገዝ ከቢድ ብረት ኣይነበሮን ኣብቲ እዋን እቲ፣ ደሓር እዩ እንዳተመሓየሸ መፂኡ ማለት እዩ። እቲ ታባ እሶም ዝኣተውዎ መጀመርያ ምስ 36 ተረጋረጉሉ ቦታ የማን ትበሃል ከቢድ ሬሳ ኣምሓራ ዝነበረሉ እዩ። ኣብኡ ቅያር ረዳት ኣትየ ነይረ ኣነ። መርገፂ ይነበሮም። መወዳእታሲ ነቲ ሬሳ እቲ ከናለ መሊኡሲ ሓንቲ ኣብ ፊልሚ ናይ ህዝባዊ ግንባር ኣላ፣ ዕጡቓት እንዳጎዩ ነቲ ሬሳ እንዳዘለሉ ዝኸዱ ኣብኣ እያ እታ ስእሊ። ሕጂ ብብዝሒ ሬሳ ዝነበሮ ቦታ ኣብኡ ከቢድ ውግእ ኣካይዶም ንወዲ በየነ ዝወደቐት ኣምሓራይ ወዲቓ ተመሲላ ተሓቢኣ ጸኒሓ፣ ኩናት ምስ ወድእዎ እያ ደሓር ተሃርሞ እቲ ኣዛዚ ሓይሊ። ገና እቲ ሃሩ ስለ ዘይዓረፈ ፈንጢሱ ክኸይድ ጥራሕ ዝደሊ ስለ ዝነበረ፣ እተን ክልተ ቦጠሎን ናህና እውን መፅየን፣ ብልዕለይ ኣሲረን ተደሪብና ኣብኣ ኣሲርና ሓዲርና። ድሓር መወዳእታ እቶም ኣባላት ጥይት ወዲእና ይብሉኒ ማለት እዩ። ጥይት ዘምፁ 12 ሰብ ካብ ሩባ ዓዲ ረሶ ዝሰደድክዎም ነይሮም። ንሶም ሪኦም ናይ ፍርቂ ኪሎ ሜተር ኸውን። እቲ ጸላኢ ሪኦ ዳርጋ ቀሪቡ ንድፋዕ ክኣቱ። ድፋዕ ከዓ ኣብ ምውዳእ በፂሑ። መወዳእታ ሕጂ ዝጸበቦ እንታይ ዶ ይገብር? ሓንቲ ሓሳብ መጻኒ ንዓይ። ነቶም ኣብኣ ዝነበሩ መራሕቲ ሓይሊ፣ መጻንሒ ድኸውን ካብቲ ድፋዕ ዝሰራሕኩም ኣእማን ሓደ ክልተ ሰለስተ ኢልኩም ብሓንሳእ ስደዱ ብሎም መድረጋ። ምኽንያቱ ንሃና ዝበረኸ ቦታ ነይሩ፣ ናይ ጸላኢ፣ ብትሕቴና እዩ ዝድይብ ነይሩ። ሕጂ እቶም ጥይት ተሸኪሞም ዝመፁ ዝነበሩ ግዜ ወሲዶም ዓቐብ ኮይኑ፣ እቶም ኣብዚ ኩናት ዝነበሩ ከዓ ጥይት ወዲኦም። ስለዚ ንግዚኡ እቲ እማን እንድሕሪ ሰዲድኩም ጠጠው ክብላ ስለ ዝኽእላ ስደዱ ብሎም ሓደ ክልተ ሰለስተ ኢሎም ሓደ 20 ዝኸውን እምኒ ብሓንሳእ መድረጋ ይሰዱ። ኣምሓራ ጠጠው ይብላ። እቶም ሰብ ጥይት ቀልጢፎም ይኣትዉ። ሰብ ጥይት ምስ ኣተዉ ይመጻ። ብቡምባ ተደይ ኮይኑ ብጥይት እኳ ይመለስና እዮም። ብቡምባ ጥራሕ፣ ብቡምባ እዩ ጥራሕ ምለሱ ነይሮም። ብብርጌድና ከዓ ኣሲርና ስለ ዝነበርና ጸገም ኣይነበረና። ናብኡ ምስ ኣተና መጥቃዕቲ ምስ ኮነ ሰለስተ ኩጀታት እንዳውፃና ምስ ከድና ራብዓይ ክንሰግር ከለና ዓዲ ረስቶ ንታሕቲ ክነፅድፈን ጥይት የለ ቡምባ የለ። ኣብ መወዳእታ ውግኣት ይበዝሑና። ውግኣት ምስ በዝሑና እቶም ስውኣት ከዓ ሻምበል ዝበሃል ኣብኣ ወዲቑ ኣሎ። ወዲ ስብሃት ሕጂ በዚ ጫፍ ኮኪቡ ይመፅእ ዘለዎ ጨንፈር ሒዙ፣ ንሕና ከዓ ኣብዚ በዚ ሒዘ። መወዳእታ ናይ ወዲ ስብሃት ጠያይቲ ይውዳእ። ጠይት ምስ ተወደአ ወዲ ስገም ጥይት ወዲእና። እዋዕ፣ እዋዕ። ካዝና ንፈራቕና ኣለሃኒ። ነታ ካዝና ምልእቲ ንዓባይ ገዲፈ እታ ፍርቂ ይህቦ። ብቐጥታ ከዓ ምስጓም ንስእን ከዓ ይኸልኣና። ጸገም ኮይንና ዘሎ ግን መን እዩ? እቲ ካሊእ ውግኣት ሒዞም ከይዶም ኣለዉ። ክልተና ተሪፍና ኣለና። ኣብዚኣ ግን ሻምበል ወዲቑ ኣሎ። ሻምበል ንኸይንገድፍ እዩ እቲ ክርክር ዘሎ። ጸላኢ ገትጊቱ ይመጽእ። ጥይት ናይ ኩሉ ይውዳእ። ዋ፣ እንታይ ደኣ ንግበር? እምኒ ሕዝ። ምርጫ የለን። እምኒ ሕዝ ተባሂሉ ብእምኒ ሰለስተ ግዜ ንመልሰን። ተጋደልቲ ስጋብ ብመደረጋሕ ዝተዋግኣናሉ እዋን እዩ ነይሩ። ነቲ መደረጋሕ ዝጀመረቶ ሓንቲ፣ ሃንደሳ ለታ ሃይማኖት ዘውደ ትበሃል ሃንደሳ እያ ነታ መደረጋሕ ንመጀመርያ ግዜ ትጅምራ። እዚ መደረጋሕ እዚ ቡምባታት ወዲእና፣ ጥያይቲ እውን ወዲእና ስለ ዝነበርና፣ ንሕና ብላዕሊ ስለ ዝነበርና፣ ኣብ ጸድፊ ከዓ ስለ ዝነበራ፣ እተን ቀጻሊ ናባና መጥቃዕቲ፣ ስለፋና ዝነበራ፣ ቅድሙ ኣብ ውሽጢ ኣትያ ሓደ ሽዱሽተ ቡምባ ኣውፂኣ፣ እተን ሽዱሽተ ቡምባ ስለ ዘይኣኽላና ደምበላስ ሕጂ ደንጎላ ንኣክብ ከይመሰዮ ከሎ እያ ትብሎ። ኣነ ኣብ ካልእ ጸኒሐ ተመጽእ ሃንደሳ ኣበየላ ብሎ። ሃንደሳ ናብዚ ቅድሚት ከይዳ ኣላ። እንታይ ክትገብር? ቡምባ ከምጽእ ኢላ ከይዳ ኣላ። መዓት ሬሳ እዩ፣ ኣይፈተሽናዮን፣ ክትፍትሾ ኣይትኽእልን፣ ጸዳፊ እዩ። ሽዑ እውን ዕድል ስለ ዘይነበረ። ብድሕሩ ቡምባ ሒዛ መጽያ፣ ደናጉላ ክእከብ ኣምስዩ። ብድሕሩ ሙሉእ ለይቲ ብደናጉላ፣ ነተን ዝሃጅማ ብደናጉላ መደረጋሕ ኢና ክንከላኸለን ሓዲርና። ብድሕሪኡ ወጋሕታ ምስ ኮነ፣ ኣብ ስግርና ክልተ ብሬን ናይታ ሓንታ ሳልሰይቲ ሓይሊ ነይረን። ንኣተን ብግልጺ እየን ዝረኣየኦ። በላልስ እዩ። ድሓር ንሶም ሽፋን ይገብሩልና፣ ንሕና መደረጋሕ ንገብር። ጸላኢ ኣውያት ንኣውያት ይኸውን። ቁንቁል ኣፉ ንሩባ ገጹ ይወርድ። ድሕሪ ነዊሕ ምርብራብ ኣብኡ ስጋብ ብረትና ወዲእና፣ ጥይት ወዲኦም፣ ሓለፍትና እውን ክሳብ ብእምኒ መደረጓሕ ገይሮም ዝተዋግኡሉ፣ ጥይት ዘይመጻና እሞ ምስቲ ኣጻምእ ማይ የለ፣ መግቢ የለ፣ ዝኾነ ነገር ኣይነበረን። ወላ ሓደ ነገር ኣይነበረን። እቲ ኩነታት እውን ኩሉ ጸባእና እዩ ነይሩ። ማይ ካብ ዘይሓገር ዓዲ ረሲኣ ክትኸይድ መቐመጢ እውን የብልናን። እንድሕር ረኺብና ኣብ ንእሽተይ ጉድጓድ ፍሒርና ጎማ ጌርና ኢና ነቐምጥ ኔርና ማይ ንምግብናና ዝኸውን ማለት እዩ። እንተ ካልእ ግን ንረኽቦ ነገር የለን። እንተ ረኺብና ኸዓ ካብቲ ናይ ኣምሓራ ማለት እዩ። ካብቶም ዝሞቱ ኣርዮም የምፁ ኣሪና ኸዓ ንበልዕ ማለት እዩ። ካልእ ንረኽቦ መግቢ ወይ ንረኽቦ ዝኾነ ቆጥባ እግሪ እግርና ዝስዕብ ኣይነበረናን። ሕጂ ንሓረዊ ኣርባዕተ ጋንታ ሒዝካ ህጆም ተባሂሉ ይሃጅም። ወዲ በየነይ ደስበለ በየነይ ኣዛዚ ሓይለይ ነይሩ። ኣዛዚ ሓይሊ ንዓይ ሓለቃ ጋንታ ሒዝካ ሕለፍ ምስ ሓረዊ ክትሃጅም ተባሂለ። ኪድ እንተበልካ ነዚ ክሳብ ስግር ተበሉ ፈንጅን ዘይተኣደነ መዓስከር። ነጋሽ ኣብኣ ወድቕ፣ ወዲ ሓደራ መራሒ መስርዕ ዝነበረ ኣብኣ ከሎ ስዋእ፣ ወዲ ሃይለ ዝሓዛ ጉጅለ ካብ በቲ ሓደ ሰንጢቓ ትወጽእ። ሽዑ እቶም ዳሕሮ ዝነበርና ክልተ ጋንታ ያላ ጎየ ይበሃል። ሃለቃ በዚኣ ወሪድካ ተኺልካ በዘን በላልስ፣ በዓል ነጋሽ በዚኣ ኣትዮም ዳህያ ኣጥፊኦም ኣለዉ፣ በዚኣ ኣቲኻ ነዚኣ ህጆሞ ተባሂልና፣ እታ ስጉምቲ ወሰደና። ነቲ ፈንጂ እንዳነጠርና ሓሊፍና፣ ግመ ክፍት መሰበለት ንወ ሩባ ዓድረሶ ዝሪኣ ዝነበረ ብሬን ድሕረና ገይሩ ለሚጽ ለሚጽ ገድፈና። እቲ መድፋዕጂ ብሬን ወዲ ቀሺ ዝብሎን ኣነን በዛ ዓይነይ ሃርዮ ሽዑ ዓይነይ ዝህረም ሽዓ ወድቕ። ናይ 134 ክልተ ሻለቃታት ምስ ናይ 381 ሓደ ፍሉይ ኮማንዶ ብርጌድ ብምዃን ናይ ምክልኻልን ጸረ መጥቃዕትን ውግእ እኳ እንተካየዱ፣ ህዝባዊ ሰራዊት ንብራኸታት 1884፣ 1814 ተቖጻጺሩ። ዕለት 23 ሕጂ ኣብታ ናይ ምድንባር ናይ ዓድረሶን ናይ ምሓባርን ዝጽንበራላ ተረተር ክሳውዲ ኣሎ። እታ ሩባ ዓሊ ገደ ሕጂ ጽብብ እያ ትብል ኣብኡ። ጸላኢ ሒዝዎ ስለ ዝጸንሓና ናይ ሓጺር መዓልቲ ይኹን እምበር ሒዝዎስ ፈንጂ ተኺልሉ ጸኒሕና። ፈንጂ ገይሩ ሓደ መስመር እዩ እቲ ፈንጂ፣ መስፈር ፈንጂ ገይሩሉ ጸኒሕና። በጠሎኒ ክልተ እያ ቅድመና ጀሚራ ኣብታ ኩዶ ትበሃል ታባ። ኣብዚኣ ሕጂ ፈንጂ ኣሎ ብቕድሚት ኢሎምኒ ኣነ ናብቲ ኦም እንዳጎየኹ ከለኹ እቲ ዝነኣሰ ናይቲ ሓይልና ዓሊ ባዳ ንብሎ ነይሩ። ነዛ ካላሽን ናብዛ ዝባኑ ስቕል ኣቢሉ ነዛ ክልተ ስልኪ ከምዚኣ ገይሩ ሒዙ ነዚ በዚ ዘሎ ፈንጅን በዚ ዘሎ ፈንጅን ከየዋጠረ ጥውይ ጥውይ ኣቢሉ ጣዕ ኣቢሉ ብትኽ ኣቢልዋ። ሕጂ ኣነ ተጻሪፈዮ። ብዝኾነ ባእሲ ጌርና፣ እቲ ሓይሊ ሙሉእ ብኣ ይሰግር፣ ምስ ሰገረ ኸኣ ይግደም ፋሕ ይብል። ኣብ ሃገርና ነቲ ቅድመና ዝነበረ ጸላኢ ኣውሪድናዮ፣ ንሩባ ማይ ሓባር ገጹ ከም ዝወርድ ጌርናዮ። ዓድረሶ ክንጥዎ ከለና፣ ክትጓዓዞ ከቢድ፣ ኩሉ ነገሩ ከቢድ እዩ ናይ ዓድረሶ። ግመ፣ ትረግጾ እግርኻስ ኣይትርእዮን ኢኻ። ጠቕላላ ጸላኢ ኣበይ ኣሎ ኸኣ ኣይንፈልጥን ኢና። ዝረከበና ሰራዊት የለን፣ ቅድሚኡ ድፋዕ ኣይነበሮን እቲ ቦታ። እታ ካልኣይቲ ግዜ መጥቃዕቲ ምስ ገበርና፣ ሕጂ ንሕና ጫፍ ናይ ንኩበይ ዘብል ጫፍ ናይ ታህዱ ናይ እንዳ 36 መወዳእታ ንየማን ኢና። ሕጂ ሓደ ዘይተጸበይናዮ ጉዳይ ብየማንና፣ ኣተሓሕዛ ድዩ ዋላ እንታይ ዘይርድኣካ ነገር፣ ነታ ናህና ተዋህበና መጥቃዕቲ ኢልና ምስ ደየብና ኣብታ ዝባን ወጺእና ኢና ክንብል ከለና ኣብኡ ከቢድ ዝኾነ ብጎኒ ኲናት መጸና ማለት እዩ። ንሕና ሕጂ እዛ ሳልሰይቲ ጋንታ ጫፍ ናይ እታ ሓይሊ ስለ ዝነበረት፣ እታ ቀዳመይቲ 10 ሰባት ኣብታ ምህጀሚቱ ቀዳመይቲ ዝወጻእና፣ እቲ ሓደ መራሕ ጋንታ ውጋእ፣ መራሕ ሓይሊ ውጋእ፣ እቶም ኣርባዕተ ብጾት ከኣ ኣብኣ ስውኡ ማለት እዩ። ብሓንሳእ ናይዛ ጋንታ እዚኦም ናይ መስርዕ እዮም። እቶም ካልኦት ካብኡ ክልተ ኣዋልድ ንተርፍ፣ ነዞም ክልተ ኣዋልድ፣ ነዚኦም ኣብዛ ሓንቲ ከናለ፣ እዞም ኣርባዕተ ብጾት ኣቢልና፣ ኣነ ነቑቢት ኣብርሃም ትበሃል ኣላ፣ ኣላ ብህይወት፣ ነዚኦም ባዴላ ጌርና ነዚ ሓመድ ኣዳም ንልብሶም ማለት እዩ። ካብኡ ሸሞንተ ሰባት ተሪፍና እንዳልና ቆጺርና ድሕሪት ኢና ንኸይድ ንሕና። እቲ ሃዱ ከኣ ቀዲሙ ነዊሕ ከይዱ፣ ኲናት ነዊሕ እዩ ከይዱ ንዓላ ገጹ። ኣብዚ ግዜ እዚ ሸሞንተ ተሪፍና እንዳልና ቆጺርና ክንመጽእ ከለና፣ ሰለስተ ኣባላት ካብታ ጋንታ ክዕቆቡ ኢሎም ኣብታ ኣንደር ከለዉ እውን መሊሳ ከቢድ ብረት ኣብኣ ሞርታል ትወድቆም። ካብዚኦም እውን እቶም ክልተ ውግኡ፣ እታ ሓንቲ ከኣ ትስዋእ። ሽዱሽተ ሰባት ኣብዛ ጋንታ ንተርፍ። ብዓብዩ እቲ ሓይልና ከኣ ኣብታ ሓንቲ ሓይሊ ሓደ ሸሞንተ ዝኾኑ፣ ኣብታ ሓንቲ ጋንታ ምእካል ንስእን። እቲ ሓይሊ ተኣኻኺብናስ ጋንታ ይኣኸልናን ናይ ሓይሊ ቦታ ንሕዝ ማለት እዩ። ኣብኡ ድፋዕና ሰሪሕና። እታ ኩዶ ከባብ እያ፣ ንዓይ ከኣ ትገዝኣኒ እያ፣ በራኽ እያ። ኣብታ ትሕቲኦም ኮይነ ግን፣ እቲ ናህና ምስ ተወደአስ ንዕኦም እየ ይከታተል ነረ። ሰለስተ ህጁም ተኻይዱ፣ እቲ መራሕ ጋንታ፣ እቶም መራሕቲ መሳርዕ ይውግኡ እሞ፣ ኣብ መወዳእታ ኣብታ ሳልሰይቲ፣ እቲ መራሕ ሓይሊ ደስ በለ በየነ ሒዝዋ እዩ ዝኣቱ ነታ ተሃጅም ጉጅለ። ኣብኣ ከኣ እሱ ስዋእ። ኣብ ራብዓይቲ ዝሃጀሙ፣ ልክዕ እንዳ ተንፈሓኹ ምስ ወጹ፣ ከመይ ገይሩ ነቲ ዓቐብ ዘሊልዎ፣ ኣነ ትገርመኒ፣ ከምዚኣ ገይረ ክሻፋ ዝከታተሎም፣ ብላዕልስ ነጢሩ ናብቲ ከናላ ኣትዩ። ሓደ ቀዲሙ ማለት እዩ። ድቕድቕ ምስ በለ፣ እዚ መሓራይ ኣብኡ ዝነበረ ኣብቲ ከናለ ከም ዘለዎ ተሲኡ ሓፍ ኢሉ ጸዲፉ ከይዱ። ደጎም ዝበሃል ናይ ቦጦሎና ሓደ ዝያዳ ንሳቶም ክገልጽዎ ነይርዎም። ኣብታ ናተይ ሓይሊ ግን ፍራ የማነ ዝበሃል ነቲ ቀዳማይ ዋርድያ ዝነበረ ቀቲሉ ነታ ከናለ ኣንኪስና እዩ ማለት እዩ። ሕጂ እዚአን ፍጻመ እዚኣተን ክልቲአን ከም ፍሉይ ፍጻመ ኣነ ክገልጸን እኽእል ማለት እዩ። ኣዘዝቲ ካልኣይ ኣብዮታዊ ሰራዊት በዚ ናይ ዓዲ ሮሶ መጥቃዕትታት ስለ ዝሰግኡ፣ ሓደ 81 ካልኣይ ፍሉይ ኮማንዶ ብርጌድ፣ ክልተ ሻለቃታት፣ ሰዓት 13:00 ካብ እምባትካላ ንዓዲ ሮሶ ኣንቀሳቒስዎም። ዝተረፉ ድማ ንጽባሒቱ ኣስዒብዎም። ብዕለት 4 ወርሒ 3 1990 ድማ ጸላኢ ንመጥቃዕቲ ህዝባዊ ግንባር ንምክልኻልን ዝተታሕዘ ቦታ ንምምላስን ካብ ሰዓት 7:30 ጀሚሩ ውግእ ከካይድ ውዒሉ። እንደገና ኣብዚ ዕለት ክፍለ ሰራዊት 88 ኣብ ትሕቲ ጸላኢ ዝነበረ ካርታ ጥቕሲ 2084 ብራኸ 1532 ተቖጻጺሮም። ጸላኢ ነዚ ናይ ህዝባዊ ግንባር ግስጋሰ ንምዕጋት ክልተ ፍሉይ ኮማንዶ ብርጌዳት ኣሰሊፉ ብራኸ 1814 ንምሓዝ ብዕለት 5 ወርሒ 3 1990 ካብ ሰዓት 5 ንግሆ ጀሚሮም ሓያል ውግእ እኳ እንተካየዱ ሸቶታቶም ክሕዙ ኣይከኣሉን። እዚ ከምዚ ኢሉ እንከሎ ኣብዚ ግንባር ኣቐዲሙ ብወገን ተታሒዙ ዝነበረ ካርታ ጥቕሲ 2084 ብራኸ 1532 ኣብ ከባቢ ሰገነይቲ ዓሪዱ ዝነበረ ናይ 24 ክፍለ ጦር ብርጌድ 99 ብጎኒ ኣጥቂዑ ሰዓት 16:30 ነቲ ቦታ ተቖጻጺሩ። እንደገና ወገን ጸረ መጥቃዕቲ ገይሩ ኣርሒቕዎም። ከባቢ ንበዓል ሒቦ ቢሎም ዝመጸ ጸላኢ ክፍትን ዝመጸ ብኡ ዝመጸ ኣሃዱ ናህና እንዳ ሰለስተ ኢና ነርና ብምሉእና። ብኡ ዝመጹ ከኣኒ ረዳት መጺኦም፣ ብኡ መጺኦም ኣጥቂዖም ነቲ ከባቢ ብምምልኡ ከቢድ ነገር ስለ ዝነበረ እቲ ጸላኢ ብሰለድ ጸፊዖም መሊሶሞ። ስለ ዝመለስዎ እንታይ ኮይና ንሕና እቲ ቁሩብ ብየማን ዝሃሲ ዝነበረ መጥቃዕቲ ብኡ ምሕላፍ ስለ ዝኸልኣናዮ ናበይ ኣድሂቡ እሱ ንኹበይ ከይዱ። እቲ ዝኸበደ ኲናት ንኹበይ ንግንባር ጊንዳዕ ናብኡ ወሪዱ ማለት እዩ። ደምኩም ናዛረየ።